ሰላም ዝገበርኩም ተኸታተልቲ እዛ ቻነል ቻምፒዮን ኤርትራ 2025 ከተማክረን መጋርጁ ክኸፍት እዩ ዝፕሮፌሽናል ተቐዳደምቲ ኣብ ሃገሮም ዝገብሮ እንኮ ውድድር ዝኾነ መላ ኣፍቃሪ ቅድም ምሽክለታም ብሃንቀውታ ጽቤ ውድድር ሎሚ ዓመት ኣብ ሰለስተ ከተማታት ሃገርና ክካየድ እዩ። እዚ ድማ ካልኦት ዞባታት እውን ነዚ ሃገራዊ ውድድር ከዳልዋ ብምብዕን ዝያዳ ተፈታውነቱ ክዓቢ እዩ። እዚ ዝያዳ ንኽብሪ ፀወታ ዓዊ ፀወታ ካብ ዝጅምር ሎሚ ዓመት መበል 15 ግዚኡ ክካየድ እዩ። ክቡራት ተኸታተልቲ ስፖርት ንለመን በዓር ቻምፒዮን ኤርትራ ሒዝዎ ዘሎ ዓበይቲ ክብረ ወሰናት ሒዝናልኩም መፂና ኣለና እሞም ምክትታልኩም ብኽብሪ ንዕድም። 2008 ጀምረ ቻምፒዮን ኤርትራ ሎሚ ዓመት መበል 15 ግዚኡ ካብ ልዕሊ 22 ሰነ ጀሚሮም ኣብ ዝተፈላለዩ ከተማታት ሃገርና ክካየድ እዚ ዓመታዊ ዝካየድ ውድድር ሎሚ ዓመት ንፈለማ ግዚኡ ኣብ ሰለስተ ከተማታት ሃገርና ክካየድ ኣስመራ፣ መቀለን፣ ደቀ ምሓር። ቻምፒዮን ኤርትራ ካብ ዝጅምር ኣብ ዝሓለፈ 17 ዓመታት 3 ዓመታት ማለት 2009 2010 2020 ከይተኻየደ እዩ ሓሊፉ ኣብዘን ዝተኻየዳ 14 ዓመታት ድማ ዓብ ታሪክ ብምጽሓፍ ሓሊፉ እዩ። ንሎሚ እምበኣር ንናይ ዝሓለፈ ዓመታት ዝተኻየደ ፀወታታት ክንድህስስ ኢና ምክትታልኩም ንዕድም። ኣብ ቻምፒዮን ኤርትራ ዝበዝሕ ዓወታት ዘለዎ ተቐዳዳማይ ዳንኤል ተክለ ሃይማኖት እዩ። ዳኒ ኣብ ፈለማ ውድድር ቻምፒዮን ኤርትራ 2008 ድሕሪ ምዕዋቱ ኣብ 2012 ከምኡውን 2016 እዩ ደጊሙ ተዓዊቱ ምራዊ ቅዱስ ናትናኤል ብርሃንን ከክልተ ግዜ ተዓዊቶም ድሕሪ ዳንኤል ክስርዑ ከለዉ ሸውዓተ ተቐዳደምቲ ድማ ሓንሳእ ነዛ ዝዓበየት ፀወታ ካብ ሃገርና ተዓዊቶምሉ ኣለዉ። በክለብ ደረጃ ድማ ክለባት ዳይሜንሽን ዳታን ኣስፔኮን ሰለስተ ግዜ ብምዕዋት ኣብ ቅድሚት ስርዓ ክለባትን ቻምፒዮን ኤርትራ ኣብ ዝናይ 14 ዓመት ታሪኹም 6 ግዜ ብተቐዳደምቲ ውሽጢ ሃገር ክዛዘም ከሎም ዝተረፈ 7 ዓመታት ድማ ፕሮፌሽናል ተቐዳደምቲዮም ተዓዊቶምሉ ሓንቲ ዓመት ድማ ኣብ ዩሲኣይ ትምህርቲ ዝቐስም ዝነበረ ዓወት ኣማን ተዓዊትሉ። ቻምፒዮን ኤርትራ ካብ ዝጅምር ክሳብ ሕጂ ምርሃዊ ቅዱስ ኣማኑኤል ገብረ እግዚአብሔር ዳንኤል ተክለ ሃይማኖት እቶም ክሳብ ሕጂ 10 ግዜ ኣብ ቻምፒዮን ኤርትራ ክሳተፉ ብምኽኣሎም እቶም ዝበዝሕ ተቐዳደምቲ ዝተሳተፉ ዝብል ክብሪ ተላቢሶም ዘለዉ ተቐዳደምቲ እዮም። ምርሃዊ ቅዱስ ኣብ ኩሉ ዝተሳተፉ ውድድር ምስ ቀዳሞት 20 ክዛዝም ብምኽኣሉ እቲ እንኮም ካብ ደረጃታት ዘይወፅን ውድድሩ ክዛዝም ዝኽእልን ተቐዳዳማይ እዩ። ኣማኑኤል ገብረ እግዚአብሔር ፓንታኒ እቲ ብዕድመ ዝነኣሰ ቻምፒዮን ኤርትራ እዩ። ኣብ 2014 ምስ ክለብ ኣስቤኮ ኮይኑ ክዕወት ከሎም ወዲ 19 ዓመትን 288 መዓልታትን ዝነበረ ኤማም ካብ ግሩፕ ሃዲሙ ክዕወት ብምኽኣሉ ኣብ ግዚኡ እንተዓዘብቲ ኣገሪሙ እዩ። ብዘይካዚ እቲ ኣብ 2019 ዕውት ዝነበረ ናትናኤል ብርሃን እውን እቲ ብዕድመ ዝዓበየ ተቐዳዳማይ ቻምፒዮን ኤርትራ ዝተዓወተሉ እዩ። ኣብቲ ግዜ ናቱ ወዲ 29 ዓመትን 176 መዓልታትን ነይሩ። ክሳብ ሕጂ 27 ተቐዳደምቲዮም ኣብ ፖዲየም ደይቦም ዘለዉ መትከል ኢዮብ 4 ግዜ ምስ ቀዳሞት 3 ፖዲየም ደይቦም ክሳብ ሕጂ ዘይምዕዋቱ እቲ ዘይዕድለኛ ተቐዳዳማይ ክበሃል ከሎም ምርሃዊ ቅዱስን ዳንኤል ተክለ ሃይማኖት እውን ከም መትከል 4 ዓመታት ምስ ቀዳሞት 3 ኮይኖም ውድድሮም ዛዚሞም እዮም። ቻምፒዮን ኤርትራ ካብ ዝጅምራት ሒዙ 5 ግዜ ኣብ ክልተን ላዕሊ ተቐዳደምቲ ሃዲሞም ክውድእዎ ከለዉ እቲ ዝተረፈ 9 ፀወታታት ድማ ሓደ ተቐዳዳማይ ኣጥቂዑ ንበይኑ ሕንፃፅ ዝረገፀሉ ኮይኑ ተመስጊቦም። ናትናኤል ብርሃንም ኣብ 2015 ናይ 3 ደቂቕን 7 ካሊትን ፍልያን ጽፉ ዝተዓወተሉ ዓወት ድማ እቲ ዝበዝሕ ናይ ደቂቕ ፍልይ ዝተራእየሉ ኮይኑ 2008 ኣብ መንጎ ዳንኤል ተክለ ሃይማኖትን በረኸት ይማንን ዝነበረ ቅጽበታዊ ውድድር ድማ እታ ዝሓፀረት ፍልይ ዝተራእየቱላ ኮይና ተመስጊባ ዘላ። 2024 ዝተኻየደት ውድድር እታ ዝነውሐት ኪሎ ሜትር ኣብ ቻምፒዮን ኤርትራ ማለት 173 ኪሎ ሜትር ሸፈነት ክትከውን ከላ 2013 ዝተኻየደት 144 ኪሎ ሜትር ሸፈነት ፀወታ ድማ እታ ዝሓፀረት ኮይና ተመስጊባ ዘላ። 2015 ናትናኤል ብርሃን ኣብ ዝተዓወተላ ፀወታ ቻምፒዮን ኤርትራ 14 ተቐዳደምቲ ጥራይ ውድድሮም ክዛዘሙ ብምኽኣሎም ኣብ ታሪክ ቻምፒዮን ኤርትራ እታ ዝወሓዱ ተቐዳደምቲ ዝዛዘምዋ ፀወታ ክትከውን ከላ 2021 ዳዊት የማን ዝተዓወተላ ፀወታ ድማ እታ እንኮም ኣብ በረኻ ዝተኻየደት ቻምፒዮን ኤርትራ እያ። ናይ ሎሚ ዓመት ቻምፒዮን ኤርትራ እታ ብዓይነታን ቦታን ፍልይ ዝበለት መወዳደሪት እያ። ዛባሕት መስከረም ጀሚራ ማይ ጮሆት ሚዛን ትረስተልም ኪትካት ጃልያ ሸልዑ ባሃይለም ጣባ ሓይሊ ኤሌክትሪክ መንግስታዊ ጋራጅም ቤት ጽሕፈት ፕሬዚደንት ፎቶ ሳሕል ክረን ሆቴል ኪትካት ባርሞካም ጎደና ሓርነት ሲቲ ፓርክ ሽዳም ናፋ ሃውዝ ሽዳ ኢንሹራንስ ባርቶሪኖም ማእከላይስ ዓቕም ማይ ጃሕጃሕ መስጊድ ገዛ ባንዳም ጎደና ዓላብርዕድ ማይ ጥምቀት ኣንበርበብ ባውሊን ፑሽኪን ሞደርን ካፍም ጎደና ሓርነት ኣቢሉ ኣብ ባሕቲ መስከረም ክዛዘም እዩ። ሓንቲ ዙርያ 10.3 ኪሎ ሜትር ሽፍን ውድድር ተቐዳደምቲ ድማ 18 ግዜ ክኸልዎ እዮም። ሞኸም ምን ይዕወት ትብሉ?
ፕሮፌሽናላት ተቐዳደምቲ ቢንያም ግርማይ፣ ሄኖክ ሙሉ ብርሃን፣ ናትናኤል ተስፋጽዮን፣ ኣማኑኤል ገብረ እግዚአብሔር፣ ምርሃው ቅዱስ ዶ ዕብላለኦም የመስክሩ ወይስ ኣብ ዱር ኮኬት ፕሮፌሽናል ዝርከቡ ተቐዳደምቲ ከም ሚልክያስ ማእከለ ናሆም ዝርኣይ፣ ዳዊት የማነ፣ ኣኽሊሉ ኣረፋይነ፣ ዩኤል ሃብታ፣ ጴጥሮስ መንግስ፣ ኤቨን የማነ ዝኣመሰሉ እዮም ንዓበይቲ ኣያታቶም ዘፋቢሎም ናይ ዓወት ጋማ ክኣስሩ። ከም ናትናኤል ብርሃንም ኣኽሊሉ ገብረ ህይወት መትከል ኢዮብ ከም ዘለዎም ተመክሮ ተጠቂሞም እንታይ ቀያየር ኢና ይኾኑ። በሜሮን ተሸመን፣ ኑር ኣሕመድን ዓብደልዋሃብን ናታን መድሃኒት ዝምርሑም ናይ ዞባ ማእከል ተቐዳደምቲ ከም ነዞም ፕሮፌሽናላት ልዕሊኦም ዝርከቡ ኮንቲነንታል ኣብ ንወዳደርሉ ዞባ ኣበደን ስዕረት ኢሎም ቀዲሞም ዶ ሕንፃፅ ብምርጋፅ መጻኢኦም የብርሁም ወይስ ናይ ዞባታት ተቐዳደምቲኦም ድሕሪ ዳንኤል ተክለ ሃይማኖት ጋማ ዓወት ኣሲሮም ንዞብኦም ከኽርዑም? እቲ መልሲ ዕለት 29 ኣብ ጎነታት ኣስመራ ክምለስ እዩ። ግምትኩም ከም መን ይዕወት ትብሉ?